ፖለቲካዊ ሰልፍታት ሽወደን ኣብ ጉዳይ ኣባልነት ሃገረ ሽወደን ኣብ ኔቶ ፍልልያት ፈጢሩ ይቕጽል ከም ዘሎ ተሓቢሩ። ኣብ ልዕሊ ሃገረ ሩስያ ዝግበር እገዳታት ምእንቲ ክሳለጥ ሃገራት ኤውሮጳ ሓድነት ከርእያ ተሓቲተን። ጥዕና ሃበለይ ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ ሶኒ 28 መጋቢት 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከነቕርበልኩም ኢና። ምስ ኩሎም መሳርሕተይ ካብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ እዚ መሰጋገሪ ናብ ተዳልዩ ዘሎ ዜና ዝርዝር ክመርሓኩም እየ። ሰናይ ምክትታል። ሃገረ ሽወደን ኣብ ቀጻሊ ኣባል ናይቲ ወተሃደራዊ ኺዳን ዝኾነ ኔቶ ትኸውን ዶ ኣይትኹን ኣብ ዝብል ባይቶ ሽወደን ብኸመይ ከድምጽ ኣለዎ ብዝብል ዝርዝራት ሰብ መዚ ናይቲ ኣብ ስልጣን ዘሎ ሰልፊ ማሕበራዊ ደስነት ወይ ከዓ ሶሻል ዴሞክራት ከምኡውን ተቃዋሚኡ ሞደራትን ክሰማምዑ ይከኣሉን ተባሂሉ ኣሎ። ኣብ ዝመጽእ ወርሒ መስከረም ዝካየድ ሃገራዊ ምርጫ ሽወደን እንድሕር ተዓዊቱ ኣባል ኔቶ ክገብራ ምዃኑ መራሒ ሰልፊ ሞደራተርና ኡሉፍ ክሪስተንሰን ኣብ ዝሓለፈ ሰሙን ከም ዝገለጸ ዝዝከር እዩ። እንተኾነ ግን ኣባል ማሕበራዊ ዴሞክራሲ ከምኡውን ምክትል ኣቦ ወንበር ኮሚቴ ቅዋም ሃንስ ኤክስትሮም ሽወደን ኣባል ኔቶ ንኽትከውን 3/4 ኣባላት ባይቶ ናይ እወ ድምፆም ክህብሉ ኣለዎም ኢሉ ኣሎ። ይኹን እምበር ኣብ ፖለቲካ ሽወደን ኣብዚ ጉዳይ እዚ ብዙሓት ተፈላለየ ርእይቶ ዘለዎም ፖለቲካዊ ሰልፍታት ከም ዘለውን ኣብ ሓደ ንምምጻእ ኣዝዩ ኣጸጋሚ ኮይኑ ከም ዘሎ ክፍለጥ ተኻኢሉ ኣሎ። ምስ ወራር ሩስያ ኣብ ልዕሊ ዩክራይን ኣብ መንጎ ሃገራት ኤውሮጳን ሕብረት ሓድነትን ከም ዘድሊ መራሕቲ ኤውሮጳ ሕብረት ከምኡውን ፕረሲደንት ኣሜሪካ ጆ ባይደን ጸዊዖም። ኣብ ልዕሊ ክረምሊን ብዛዕባ ክውሰድ ዝኽእል ተወሰኽቲ እገዳታት ከምኡውን ዩክራይን ክወሃባ ዝኽእል ሓገዛት ንምዝታይ ኣብ ርእሰ ከተማ ኤውሮጳዊ ሕብረት ከተማ ብራስለስ ይጋብኡ ምህላዎም ዝገለጸት ሬድዮ ሽወደን እንተኾነ ግን ኣብ ቀዳማይ መዓልቲ ጭቡጥ ስጉምትታት ኣብ ምውሳድ ትርር ዝበለ መርገጺ ኣይሓዙን ኣለዉ ክትብል ካብቲ ቦታ ንልኡኽ ሬድዮ ሽወደን ብምጥቃስ ኣመልኪቱ ኣሎ። ቀዳመይቲ ሚኒስተር ሽወደን ብወገና ወራር ሩስያ ኣብ ልዕሊ ዩክራይን ዘምጽኦ ወሰኽ ዋጋ ፀዓት ንመላእ ኤውሮጳ ይጸሉ ምህላው ድሕሪ ምግላጽ ኣብ ልዕሊ ሃገረ ሩስያ ተወሳኺ እገዳታት ንምጽዓን ኣብ መንጎ ሃገራት ሕብረት ኤውሮጳ ቀንድን ቀዳማይን ሓድነት የድሊ ኣሎ ክትብል ጸዊዓ ኣላ። ካብ ኤውሮጳዊ ሕብረት ወይ ዞባ ቁጠባ ኤውሮጳ ወፃኒ ዘለዉ ዜጋታት ካልኦት ሃገራት ተባሂሉ ዝወፀ ናይ ጉዕዞ መምርሕታት ካብ ባሕቲ መያዝያ ትሒዙ ከብቅዕ ምዃኑ መንግስቲ ሽወደን ዝሓለፈ ዓርቢ ብዘውፅኦ መግለፂ ገሊጹ። ኣብ ዝመጽእ ዘሎ ወርሒ ትሒዙ ካብ ዙርያ ዓለም ዘለዉ በጻሕቲ ናብ ሽወደን ክኣትዉ ናይ ክትባት መረጋገፂ ወይ ኔጋቲቭ ውፅኢት ከርእዩ ኣይክግደዱን ከም ዝኾኑን ኣብ ዞባ ቁጠባ ኤውሮጳ ዘለዉ በጻሕቲ እዚ ሕድገታት ሕጊ ድሮ ተገይሩሎም ከም ዘሎ ክፍለጥ ተኻኢሉ ኣሎ። እዚ ናይ ጉዕዞ መምርሒ ለበዳ ኮሮና ንምግታእ ብዝብል ን2 ዓመታት ኣብ ስራሕ ምጽንሑ ዝፍለጥ እኳ እንተኾነ ኤጀንሲ ህዝባዊ ጥዕና ግን እዚ ሕጊ ኣብዚ እዋን ኣድላይ ኣይኮነን ኢሉ ከም ዝሓስብ ገሊጹ ኣሎ። እዚ እናኾነ ወኪላት ጉዕዞ ከምኡውን ኣካየድቲ ዙረት ካብ ቀረባ ሳምንታት ኣትሒዞም ንዝመጽእ ወቕትታት ጽድያን ሳመርን ቦታ ክትሓዘሎም ዝደልዩ ሰባት ቁጽሮም ክውስኽ ምጽንሑ ገሊጾም ከም ዘለውን ብምኽንያት ለበዳ ድሕሪ ዝወፀ እገዳ ጉዕዞ ብዙሓት ፀሓይ ናፊቖም ዝጸንሑ ሽወደናውያን ናብ ወፃኢ ክገሹ ህንጡይነት ከም ዘለዎም ኣብ ቪንግ ዝተባህለ ናይ ጉዕዞ ትካል ሓላፊ መራኸብታት ክሊስ ፐልቪክ ገሊጹ ኣሎ። ሽወደናውያን ሓደስቲ ባህሊ ትርእዩን ድልየት ከም ዘለዎም ዝብል ንሬድዮ ሽወደን ብዙሓት ኣብ ዝሃብዎ ቃል ከም ዝገለጹ ኣብቲ ነዚ ብዝምልከት ዝወፀ ጸብጻብ ተረጋጊጹ ኣሎ። መንግስቲ ግብፂ ኣብ ሃገሩ ዝርከብ ስደተኛታት ብሓይሉ ናብ ሃገሮም ከም ዝምለሱ ዝገብሮም ዘሎ ምጥራዝ ደው ከብል ኣምኒስቲ ኢንተርናሽናል ጸዊዑ ኣሎ።
እቲ ኣህጉራዊ ትካል ብዕለት 25 መጋቢት ዘውፅኦ ጋዜጣዊ መግለጺ ኣብ ዝሓለፈ 2 ሳምንታት ጥራይ መንግስቲ ግብፂ 31 ኤርትራውያን ናብ ኤርትራ ከም ዝሰጎገን ኣብ ኣስዋን ተቐይዶም ዝጸንሑ ከዓ ትሕቲ ዕድመ ህጻናት ዝርከብዎም ካልኦት 50 ከዓ ንኽጥርዞም ኣብ መስርሕ ምህላው ኣምነስቲ ኢንተርናሽናል ኣቃሊዑ። ቤት ጽሕፈት እቲ ትካል ኣብ ማእከላይ ምብራቕን ሰሜን ኣፍሪካን ኣብ ዝሃቦ መግለጺ ግብፂ ንዝኣተወቶ ኣህጉራዊ ውዕል ምሕላው መሰል ስደተኛታት ብምጥሓስ ንእተካይዶ ዘላ መስርሕ ምስጓግ ኤርትራውያንን ካልኦትን ደው ከተብል ከም ዝጸውዐን ስቃይን መግረፍትን ዝተሓወሶ ግፍዕታት ኣብ ልዕሊ ኤርትራውያን ስደተኛታት ይፍጸም ከም ዘሎ ዝገልጽ እቲ ናይቲ ቤት ጽሕፈት ጸብጻብ መስርሕ ምስጓግ ደው ክብል ኣብ ትሕቲ ቀይዲ ዝርከቡ ከዓ ብቕልጡፍ ነጻ ክወፁ ንመንግስቲ ግብፂ ጻውዒት ኣቕሪቡ ኣሎ። እቶም ኣብ ማእሰርቲ ዘለዉ ኤርትራውያን ስደተኛታት ብዘይ ሕጋዊ መስርሕ ምቕያዶም ጥራይ ከይኣክል ንሰብኣዊ ክብሪ ዘዋርድ እኹል ቀረብ ማይን መግብን ዘይብሉን ሕክምናዊ ኣገልግሎት ኣብ ዘይረኽብሉ ኩነታት ምህላዎም ኣዝዩ ኣተሓሳሳቢ ገይርዎ ከም ዘሎ ኣምነስቲ ኢንተርናሽናል ሓቢሩ ኣሎ። ሓይልታት ጸጥታ ግብፂ ብፍላይ ኣብ ልዕሊ ኤርትራውያን ስደተኛታት ግፋሕ ከካይዱን ብዘይ ዝኾነ ምኽንያት ከኣስሩን ከም ዝጸንሑ እቲ ዓለም ለኻዊ ተጣባቂ ሰብኣዊ መሰል ኣብ ዘውፅኦ ጋዜጣዊ መግለጺ ሓቢሩ ኣሎ። ዝኸበርኩም ተኸታተልቲ መደብና ትከታተልዎ ዘለኹም ሃርሞኒ ሜድያ እዩ። እዚ ድሕሪ ዝሓፂር ጸብጻብ ኩነታት ኣየር ሰሙንን ካልኦትን ናብ ዜናታት ከሰጋግረኩም እየ። ምሳና ጽንሑ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ፕረሲደንት ሃገረ ሩስያ ቭላድሚር ፑቲን ንዩክሬን ክወርር ምውሳኑ ዓብዪ ስትራቴጂካዊ ጌጋ እዩ ፈጺሙ ክብል ኣባል ማእከላይ ስለያ ኣሜሪካ ሲአይኤ ነበር ከምኡ እውን ዋና ጸሓፊ ምክልኻል ኣሜሪካ ኮይኑ ዘገልገለ ሊዮን ፓኔታ ገሊጹ። ፕረሲደንት ፑቲን ኣብ ዝሓለፈ ወርሒ ለካቲት ዝጀመሮ ኩናት ተዓዋቲ ኮይኑ ክወፅእ እዩ ዝብል እምነት ከም ዘይብሉ ፓኔታ ምስ ሬድዮ ሽወደን ኣብ ዘካየዶ ቃለ መጠይቕ ሓቢሩ። ወራር ሩስያ ኣብ ልዕሊ ዩክሬን ሓድነትን ወታደራዊ ሽርክነትን ኔቶ ካብ ዝኾነ እዋን ንላዕሊ ኣጠንኪርዎ ኣሎ ዝበለ ፓኔታ ሽወደን ኣባልነትን ክትሓትት ክሳብ ኣባልነታ ዝረጋገጽ ኣብ ዘሎ ናይ ምስግጋር እዋን ኣብቲ ሓይልታት ኪዳን ናይ ጸጥታ ውሕስነት ክወሃባ ከም ዝኽእል ወሲኹ ኣመልኪቱ ኣሎ። ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬሽ ኣብ ኩናት ኢትዮጵያን ተሳተፍቲ ዘለዉ ኩሎም ወገናት ዘላቒ ዝኾነ ውዕል ምቁራጽ ተኽሲ ክገብሩ ጻውዒት ኣቕሪቡ። መንግስቲ ኢትዮጵያ ናብ ክልል ትግራይ ዝበጽሕ ሰብኣዊ ረድኤት ከቃላጥፍ ከም ዘለዎን ካብ 15 መጋቢት 2014 ኣቆጻጽራ ግእዝ ኣትሒዙ ንዘይተወሰነ ግዜ ዝጸንዕ ግጭት ደው ክብል ድሕሪ ምውሳኖም መራሕቲ ትግራይ ብወገኖም ናብ ትግራይ ዝለኣኽ ሰብኣዊ ረድኤት ብእኹል መጠን ቅቡልን ናብ ዝኾነ ግዜ ክቐርብ እንተኮይኑ እቲ ውሳነ ክትግበር ምዃኑ ከም ዝገለጹ ይፍለጥ። ዋና ጸሓፊ አንቶኒዮ ጉተሬዝ ኣብዚ ኩናት ተሳተፍቲ ዝኾኑ ኩሎም ወገናት ሰብኣዊ ረድኤት ንኽባጻሕ ዝወስድዎ ስጉምቲ ግጭት ምቁራጽ ዝያዳ ብምድንፋዕ ዘላቒ ናብ ዝኾነ ተኽሲ ደው ምባል ምብጻሕ ዘኽእል ኣድላይ ስጉምቲ ክወስዱን እቲ ኩናት ሙሉእ ብምሉእ ንኸብቅዕ ዕድል ክፈጥሩን ከም ዝጸውዐ ተፈሊጡ ኣሎ። መንግስቲ ኢትዮጵያ ነዚ ስጉምቲ መልኪቱ ኣብ ዘውፅኦ መግለጺ ምእንቲ ሰብኣውነት ተባሂሉ ዝተወስደ ውሳነ ኣብ ቀጻሊ ብዘይተወሳኺ ምፍሳስ ደም እቲ ጎንፂ ንኽፍታሕ ዝኽእል ንክኸውን ዘለዎ ተስፋ ገሊጹ ከም ዘሎን
መንግስታት ኣሜሪካን ነዚ ብመንግስቲ ኢትዮጵያን ብህዝባዊ ወያነ ሓርነት ትግራይ ዝመርሖ መንግስቲ ትግራይ ዝተወሰደ ውሳኔ ምርኩስ ብምግባር ክልቲኦም ተዋጋእቲ ወገናት ኣብ ምዝርራብ ዝተመርኮሰ ዘላቒ ናብ ዝኾነ ተኹሲ ደው ምባል ስጉምቲ ክበፅሑ ፃውዒት ኣቕሪቡ ከም ዘለውን ተፈሊጡ ኣሎ። ሃገር ሩስያ ህላወይ ከቢድ ስግኣትን ድሕነት ሃገርን እንተተፈጢሩ ኣጽዋር ኩናት ኑክሌር ክጥቀም ከም እትኽእል ወሃብ ቃል መንግስቲ ዲሚትሪ ፖስኮቭ ትማሊ ተዛሪቡ። እቲ ወሃብ ቃል ምስ ሲኤንኤን ኣብ ዝነበሮ ቃለ መሕትት ፕረሲደንት ፑቲን ኣጽዋር ኩናት ኑክሌር ንምጥቃም ኣብ ግምት ክእትዎ ይኽእል ዶ ዝብል ሕቶ ካብ ሲኤንኤን ቀሪቡሉ ብዝሃቦ ምላሽ ስግኣት ህላወ እንተገጢሙና ክንጥቀም ንኽእል ኢና ክብል ተዛሪቡሎ። ነዚ ስዒቡ ቤት ጽሕፈት ምክልኻል ኣሜሪካ ፔንታጎን ሩስያ ኣብ ኩናት ዩክሬን ኣጽዋር ኑክሌር ከም ዘይትጥቀም መረጋገፂ ዘይመሃባ ጌጋዩ ክብል ከም ዝኾነነ ክፍለጥ ተኻኢሉ። ሩስያ ኣብ ዓለም እታ ዝበዝሐ ኑክሌር ኣጽዋር እትውንን ሃገር ከም ዝኾነት ድሕሪ ምጅማር ኩናት ዩክሬን ድማ ፕረሲደንት ፑቲን ኣጽዋር ኑክሌር እታ ሃገር ኣብ ተጠንቀቕ ክኸውን ከም ዝኣዘዘ ይዝከር። ወሃብ ቃል ፔንታጎን ጆን ኪርቢ ሩስያ ምጥቃም ኣጽዋር ኑክሌር ዝምልከት ዝሃበቶ ርእይቶ ሓደገኛ ከም ዝኾነን እዚ ከዓ ሓላፍነት ካብ ዝስምዖ ወናኒ ሓይሊ ኑክሌር ትፅቢት ዝግበር ከም ዘይኮነ ክብል ተዛሪቡ። እቲ ወሃብ ቃል መንግስቲ ኣሜሪካ መዓልታዊ ምንቅስቓስ ሞስኮ ብደቂቕ ይከታተሎ ምህላው እውን ወሲኹ ሓቢሩ። ዝኸበርኩም ተኸታተልቲ መደብና ስጋብ ሕጂ ክትከታተልዎ ዝፀናሕኩም ዜና ሃርሞኒ ሜድያ እዩ። ንሎሚ ዝተዳለወ ሓፈሻዊ ናይ ዜና መሰናድኦ በዚ ወዲእና ኣለና። ኣብ ዝመፅእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንራኸብ። ንሎሚ በዚ ክፍለየኩም ሰላም ድሓናምስ እዩ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።